ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ንትራምፕ ንምቕታል ኣቐዲሙ ንወለዱ ዝቐተለ መንእሰይ ካብ ኣሜሪካ ዋሽንግተን ዝኾነ ተምሃራይ ካልኣይ ደረጃ ከም ኣካል ናይቲ ንፕሬዚደንት ዶናልድ ትራምፕ ንምቕታል ዝተወጠነ ዝዓበየ ውዲት ንወለዱ ከም ዝቐተለ FBI ኣፍሊጡ። ወዲ 17 ዓመት ኒካታ ካስብ ብ28 ለካቲት 2025 ኣብ ገዝኦም ሞይቶም ከም ዝተረኸቡ ጓል 35 ዓመት ኣዲኡ ታትያና ካስብ ከምኡ እውን ንወዲ 51 ዓመት ሰብኣይ ኣዲኡ ዶናልድ ማየር ብምቕታል እዩ ተኸሲሱ። ኣብ ቴሌፎን እቲ ጥርጡር ምስ ጉጅለ ኒዮ ናዚ ዝተኣሳሰር ንኣዶልፍ ሂትለር ዝንእድ መልእኽቲ ዝሓዘ ጽሑፍ ከም ዝተረኸበ ይገልጹ። መርመርቲ እቲ ተኸሳሲ ንትራምፕ ንምቕታል ዝሓንጸጾ መደብ ከም ኣካል ናይቲ ንመንግስቲ ንምውቃዕ ዝዓለመ ሰፊሕ ውጥን ዝርዝር ዝገልጹ ጸረ ሰማውያን ጽሑፋት እውን ከም ዝተረኸቦ ሰነድ ቤት ፍርዲ ይሕብር። እቲ ጥርጡር ብቐዳማይ ደረጃ ኮነ ኢልካ ዝተፈጸመ ቅትለት ካልኦት ሸውዓተ ገበናት እውን ተኸሲሱ ኣሎ። እዚ ድማ ሬሳ ምሕባእን ስርቂ መንነትን የጠቓልል። ኣስከሬን ወለዱ ክርከብ ዝኸኣለ ኸዓ እቲ መንእሰይ ንክልተ ሰሙን ናብ ቤት ፍርዲ ብዘይምኻዱ ሰበ ስልጣን እቲ ከባቢ ናብ ገዝኦም ኣብ ዝኸድሉ እዋን እዩ። ሚስተር ማየር ኣብ ርእሱ ዝተተኮሰሉ ጥይት ክመውት እንከሎ፣ ሚስ ካሳብ ድማ ብ11 ለካቲት ብብዙሕ ጥይት ተወቒዓ ከም ዝሞተት ገበን ክስታት የመልክት። ሬስኦም ኣብ ዝተረኸበሉ መዓልቲ፣ እቲ ተኸሳሲ መንእሰይ እውን ናይ ሚስተር ማየር መኪና እናዘወረ እንከሎ ብፖሊስ ግዝኣት ካንሳስ ከም ዝተትሓዘ መርመርቲ ገሊጾም። ኣብታ መኪና ሽጉጥ ስድርኡ፣ ኣርባዕተ ናይቶም መጻምድቲ ክረዲት ካርድ፣ ብዙሕ ክቡር መጋየጽታትን 14,000 ዶላር ጥረ ገንዘብ ከም ዝተረኸበ እቲ ክስታት ይጠቅስ። መርመርቲ ኣብ ዝረኸብዎ ጽሑፋት፣ እቲ ጥርጡር እመነታት ልዕልና ጻዕዳ ከም ዘስግኦም ዘመልክቱ፣ ከምኡ እውን ፖለቲካ ሳውራ ንምጅማር ትራምፕ ንምቕታል ዝጽውዑ መልእኽታት ተረኺብዎም ተባሂሉ። እቲ ኣብ ልዕሊ ወለዱ ፈጺምዎ ዝተባህለ ድርብ ቅትለት ከዓ ውጥናት ንምፍጻም ዘድሊ ፋይናንሳዊ ዓቕምን ምሉእ ናጽነት ንምርካብ ብዝብል ከም ዝመስል መርመርቲ ይገልጹ። ሰነዳት ቤት ፍርዲ ከም ዝሕብርዎ፣ እቲ ጥርጡር ምስ ኣብ ሩስያ ዝርከቡ ሰባት ብዛዕባ ወለዱ ንምቕታል ዝሓንጸጾ መደባት ይዛረብ ከም ዝነበረ ይገልጹ። እቲ መንእሰይ መጥቃዕቲ ንዝጥቀመሎም ሰብ ኣልቦ ነፈርትን ነተጉትን ክፍሊታት ከም ዝፈጸመን ድሕሪ ተግባራቱ ከዓ ናብ ዩክሬን ክሃድም መደብ ከም ዝነበሮ ሰብ መዚ ሓቢሮም። መርመርቲ ብዛዕባ እቲ ፕሬዚደንት ናይ ምቕታልን መንግስቲ ኣሜሪካ ንምውዳቕን ዝሓንጸጾ መደብ ምስ ካልኦት ኣካላት ይራኸብ ነይሩ ክብሉ ኣፍሊጦም ኣለዉ። እቲ ጥርጡር ብ9 ሚያዝያ መባእታዊ ቤት ፍርዲ ዝነበሮ ኮይኑ፣ እቲ ዝቐረበሉ ክስታት ግን ጥርዓን ኣየእተወን። ቀጺሉ 9 ግንቦት ናብ ቤት ፍርዲ ክቐርብ ምዃኑን ኣብኡ ድማ ኣብ ልዕሊኡ ዝቐረበ ክስታት ብወግዒ ከም ዝወሃቦ ቤት ፍርዲ ሓቢሩ ኣሎ። ኣብዚ ሕጂ 1 ሚልዮን ዶላር መሰል ዋሕስ ተታሒዙ ይርከብ። ብኻሊእ ዜናና ድማ፣ ኣብ ንኡስ ዞባታት ዓዲ ቀይሕን ሰንዓፈን ማይ ዓይንን ጸሮናን ህንጸት ሓይሊ ኤሌክትሪክ ተኻይዱ። መንግስቲ ኤርትራ ከም ኣካል ናይቲ ኣብ ኩሉ ኩርናዕ ሃገር ምዕሩይ ማሕበራዊ ኣገልግሎት ንምብጻሕ ዘካይዶ ዘሎ ጻዕሪ፣ ኣገልግሎት ጸዓት ንምስፋሕ ዘይተሓለለ ወፍሪ ኣብ ምክያድ ይርከብ። ጠለብ ኣገልግሎት ሓይሊ ኤሌክትሪክ ካብ ግዜ ናብ ግዜ እናዓበየ ዝኸደሉ ዘሎ እዋን ድማ፣ ጠለባት ህዝቢ ንምምላስ ገዚፍ ውጽኢታትን ሓያል ጻዕርን ዝሓትት ጻዕሪ የካይድ ኣሎ። ብኻሊእ ዜናና ድማ፣ ሓማስ ካብ እስራኤል ዝቐረበ ኣብ ቃዛ ን6 ሰሙን ዝጸንሕ ምቁራጽ ተኹሲ ዝጠልብ እማመ ነጺጉ። ላዕለዋይ በዓል ስልጣን ፍልስጤም፣ እቲ ውጥን ካብቶም ብህይወት ዘለዉ ጅሆታት ንምፍታሕ፣ እቲ ኲናት ምቁራጽ ወይ ንወታደራት እስራኤል ንምስሓብ ብዝብል ቁልፊ ጠለባት ሓማስ ተወፋይነት ከም ዘይብሉ ገሊጹ። እዚ ዝኸውን ዘሎ እስራኤል ኣብ ቃዛ ወታደራዊ መጥቃዕቲ ኣብ ትቕጽለሉ ዘሎ እዋን እዩ። ብኻሊእ ዜናና ድማ፣ ቻይና ትጽቢት ብዘይተገበረሉ ኣገባብ ሓድሽ ልኡኽ ንግዲ ከም ዝሰመየት ተገሊጹ። እዚ ዝኸውን ዘሎ ኣሜሪካ እትኽተላ ዘላ መሰናኽላት ታሪፍ ንግዳዊ ድንደና ናብ ዓለማዊ ቁጠባ ስርዓት ከቢድ ጽልዋ የሕድር ከም ዘሎ ሰበ ስልጣን ቻይና ምግላጾም ስዒቡ እዩ። ከም ውጽኢት ተሓጋገዝቲ ሚኒስተራት ንግዲ፣ ኣምባሳደራት ውድብን ንግዲ ዓለም ዘንበረ ቸን ካይ ከም ገዲም ተደራዳሪ ንግዲ ምኽትል ሚኒስተር ንግዲ ዋንግ ሻዋውን ስልጣን የርክብ ኣሎ። ኣብ ትሕቲ ጽላል ሃገራዊ ማሕበር መንእሰያትን ተምሃሮን ኤርትራ ብኣላይነት ጋዜጠኛን ማስተርን ቃስም ኣሕመድ ን16 ኣዋርሕ ክወሃብ ዝጸንሐ ናይ ታይኮንዶ ስልጠና ዝሓለፈ ሰንበት 22 ታሕሳስ ኣብ ደንደን ጂምናዝየም ናይ መመረቕታ ስነ ስርዓት ሰልጠንቲ ተኻይዱ። ኣብቲ ብርክት ዝበሉ ዕዱማት ኣጋይሽ፣ ወለድን ኣፍቀርቲ ናይቲ ዓውድን ኣብ ዝተረኸብሉ ኣጋጣሚ፣ ብቐዳማይን ካልኣይን ደረጃ ስልጠና፣ ማለት ጻዕዳን ብጫ መቐነት ዝሰልጠኑ 44 ተምሃሮን መንእሰያትን ክወሃቦም ዝጸንሐ ስልጠና ዛዚሞም፣ ንስልጠናኦም ኣፍልጦ ዝህብ ምስክር ወረቐት ተዓዲሎም። እዚ ብ1 ነሓሰ ዝፈለመ ስልጠና ኣካል ናይቲ ብኹሉንትንኡ ብቑዕ መንእሰይ ኣብ ምፍራይ ዓቢ ግደ ዝጻወት ኮይኑ፣ ንዝኽሪ ናይ መጀመርያ መዓስከር መሰልጠኒ ኮማንዶ ህዝባዊ ግንባር ሓርነት ኤርትራ ዝነበረ ዓራግ ማርሻል ኣርት ኣካዳሚ ዝብል ስያመ ሒዙ ተኸፊቱ ዘሎ ማእከል መሰልጠኒ እዩ። ዓራግ ዝብል ስም ከምቲ ኣብ እዋን ብረታዊ ቃልሲ ህዝቢ ኤርትራ መሰልጠኒ ኤርትራውያን ኮማንዶ ዝነበረ ቦታ ኮይኑ፣ ኮማንዶ ተጋደልቲ ህዝባዊ ግንባር ኣብ ዓራግ ፍሉይ ስልጠናን ታዕሊምን ወሲዶም ስርሒታቶም ንክፍጽሙ መበገሲ ዝገበሩሉ ቦታ እዩ። ብዘይካዚ፣ እዚ መጸውዒ ስም ኣብ 1984 ኣብ ከተማ ኣስመራ ተኣምራታውን ታሪኻውን በርቃዊ ስርሒት ቅያ 18 ደቓይቕ ዝፈጸሙ ጀጋኑ ኮማንዶ መሰረት ገይሩ ዝተመርጸ ቦታ እዩ። እዚ ንኣስታት ሽዱሽተ ኣዋርሕ ኣብ ኩሉ ክሊ ዕድመ ንዝርከቡ መንእሰያትን ተምሃሮን ሓቒፉ ክወሃብ ዝጸንሐ ናይ ታይኮንዶ ስልጠና፣ ብምኩር ኣሰልጣኒ ቀዳማይ ዳን ደረጃ ጸሊም መቐነት ዝዓጠቐ መንእሰይ ጋዜጠኛ ማስተር ቃስም ኣሕመድ ዝተዋህበ ኮይኑ፣ ኣካዳሚ ታይኮንዶ ዓራግ ነዚ ስልጠና ዝህብ ዘሎ ሎሚ ዓመት ንፈለማ ግዜ እዩ። እዛ ስልጠና እዚኣ ሽዱሽተ ወርሒ እያ ትወስድ። ኩሉ ግዜ ካብ መጀመርታ ካብ ጅምርቲ ሰልጣኒ ክሳብ ናብቲ ብጫ ዘለዎ ደረጃ ክበጽሕ ንሽዱሽተ ወርሒ ይኸይድ ማለት እዩ። እዛ ስልጠና እዚኣ እንታይ ተጠቓልል እንተልካስ መሰረታዊ ስልጠና ናይ ታይኮንዶ። ሕጂ እቲ ታይኮንዶ ኣብ ኣርባዕተ ኢና ንመቕሎ ማለት እዩ። እቲ ስልጠና ሓደ ታይኮንዶ እዚ መሰረታዊ ስልጠና ዝበሃል። እዚ መሰረታዊ ስልጠና ናይ ኢድ ምክልኻል፣ ናይ እግሪ ምህራም፣ ብዙሕ ዝተፈላለዩ ዓይነት ፖዚሽን እቲ ተምሃራይ እቲ ሰልጠናይ ከመይ ደው ብል ኣብኡ ኣለዎ፣ ከመይ ይከላኸል፣ ከመይ የጥቅዕ ይወስድ የጠቓልል ማለት እዩ። እቲ ካልኣይ ፖምዛ ወይ ድማ ተጎግ ይበሃል። ፖምዛ ወይ ተጎግ ንብሎ ኸዓ ከምዚ ሰልፊ ማለት እዩ። እሱ እቲ ተምሃራይ ንዝህረም ዘይብሉ ቅድሚኡስ ጸላኢ ብኤን ብኤን መጽእ ኣሎስ ይፈልጥ እሞ ብኸያል ዝኾነስ ይከላኸል፣ ይሃርም ኣብቲ ፖምዛ ንብሎ ማለት እዩ። እቲ ሳልሳይ ፋይት ወይ እቲ ቅልስ ንብሎ ምትህራም ኣለዎ። እዚ ምትህራም እዚ ኸዓ ሰብ እቲ ሰልጠናይ ኣብ መወዳእታ ናይ ዋይት ቤልት ወይ ጻዕዳ ቤልት ምስ በጽሐ ይጅምሮ ማለት እዩ። እዚ ሕጂ ካብ ቤልት ናብ ቤልት እንዳማዕበለ እንዳማዕበለ ይኸይድ። እቲ ራብዓይ ድማ ዓርድ ንብሎ ወይ ድማ እዚ ሾው ምርኢት። ኣብ ታይኮንዶ ምርኢት ኣዝዩ ብሉጽ እዩ፣ ኣዝዩ ጽቡቕ እዩ። ነቲ ተምሃርካዮ እንዶ ከተርኢ ኣዝዩ ብሉጽ ኣሎ። ሕጂ እቲ ሰልጠና እዚ ክጅምር ከሎ በታ መሰረታዊ ስልጠና ጅምር ኣብ ጻዕዳ እቲ መሰረታዊ ካብ ኩሉ ይወስዶ፣ ካብ ፖምዛ፣ ካብ መሰረታዊ ስልጠና፣ ካብቲ ናይ ፋይት፣ ካብቲ ናይ ምርኢት ንብሎ ወይ ተቕልስ መሰረታዊ ጥራይ ዝወስድ ማለት እዩ። እዚ 16 ወርሒ ይወስደሉ። ኣብቲ ናይ መመረቕታ ኣጋጣሚ ካብ ከተማ ከረን ብዕድመ ዝመጹ ሰልጠንቲ ታይኮንዶ እውን ምርኢት ኣቕሪቦም። ቀንዲ መበገሲት ናይ ታይኮንዶ ከረን እያ። 1995 ኣብ ከረን ተመስሪቱ ታይኮንዶ። ዝተፈላለየ መምሃራን ኣፍርያ ድማ ኣብዚ ደረጃ ዝበፅሕ ካብኡ ናብኡ መምህር ቃስም ካብቶም መምሃራን ናይ ከረን ዝነበረ እዩ። ንጥፈታት ምስ ንብል ኣብ ታይኮንዶ ብሓፈሻ ሕጂ ብኻሊእ ዜናና ድማ ኣብ ደቡብ ኣፍሪቃ ኣብ ዝተኻየደ ኣገልግሎት ቤተ ክርስቲያን ብዕጡቓት ዝተፀወዩ ኣሜሪካዊ ፓስተር ሰለስተ ሰባት ዝሞትሉ ልዑል ተኹሲ ስዒቡ ነፃ ከም ዝወፁ ፖሊስ ገሊጹ። ትማሊ ሰሉስ ኣብታ ምብራቓዊት ኬፕ እትርከብ ከተማ ገብረሃብ ከይተጎደ ተረኺቡ ኣሎ። እንተኾነ ብዛዕባ እቶም ጨወይቲ ወይ ብዛዕባ ዘቕረብዎ ጠለብ ዝርዝር ሓበሬታ ኣይተዋህበን። መንግስቲ ዓባይ ብሪጣንያ ብንኣሽቱ ጀላቡ ቻናል ዝሰግሩ ዘይሕጋውያን ስደተኛታት ንምምላስ ምስ ፈረንሳይ ዝርርብ የካይድ ከም ዘሎ ተገሊጹ። ኣብ ክንዲ ሓደሽቲ ስደተኛታት ድማ ኣብ ዓባይ ብሪጣንያ ዳግማይ ምስ ስድራ ቤቶም ክጽንበሩ ዝደልዩ ሕጋውያን ስደተኛታት ክቕበል ወሲኑ ኣሎ። ሚኒስትሪ ውሽጣዊ ጉዳያት ፈረንሳ ንቢቢሲ ኣብ ዝሃቦ ቃል፣ ዕላማ ናይዚ ዝርዝር መርበባት ዘይሕጋውያን ኣሰጋገርቲ ንምግታዕ ምዃኑ ሓቢሩ። ጆ ባይደን ካብ ስልጣኑ ካብ ዝወርድ ንደሓር ንፈለማ እዋን ኣብ ዘስምዖ መደረ፣ ፖሊሲታት ድሕነት ምምሕዳር ዶናልድ ትራምፕ ነቒፉ። ባይደን ኣብቲ ቺካጎ ኣብ ዝተኻየደ ዋዕላ፣ መንግስቲ ዶናልድ ትራምፕ ከምኡ እውን ጻዕርታት ምጉዳል ወጻእታት ዋይት ሃውስ ዝመርሕ ዘሎ ኤለን መስክ ኣብ ስርዓተ ማሕበራዊ ድሕነት ዘውርድዎ ዘለዉ ስጉምትታት ሃስያ ከም ዝኾነ ሓቢሩ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።